ሰላም ክቡራት ተኸታተልቲ ግራንድ ቴክኖሎጂ ሶሉሽንስ ኖት ጄኤስ ቱቶሪያል ዩቱብ ቻነል፣ እንኳዕ ዳሕና መጻኹም ናብዚ ቻነል። ያው ኣብ ዝሓለፈ ትምህርትና ስለ ኖት ጄኤስ ኢንትሮዳክሽን፣ ኖት ጄኤስ ሃመይ ጌርና ዳውንሎድ ንገብር፣ ኖት ጄኤስ ሃመይ ጌርና ኢንስቶል ንገብር፣ ኖት ጄኤስ ተጠቒምና ከዓ ጃቫስክሪፕት ሃመይ ጌርና ራን ንገብር፣ ኦር ጃቫስክሪፕት ኣውትሳይድ ብራውዘር ዩዚንግ ኖት ጄኤስ ሃመይ ጌርና ኢና ኤክስኪዩት ኦር ራን ንገብር ሪና ምንባርና ዝዝከር ኮይኑ፣ ናቱ መቐጠልታ ኮይኑ ኣብ ፓርት 1 ኢንትሮዳክሽን ቱ ኖት ጄኤስ ኣናዘር ፋንዳመንታል ፊቸር ኦፍ ኖት ጄኤስ ዝኾነ ኣብ ሌክቸር 3 ሒዝናዮ ዝመፀና ድማ ኖድ ሞጁል ሲስተም ዝበሃል ቤስት ፊቸር ኦፍ ኖት ጄኤስ ኮይኑ፣ ያው ኖድ ሞጁል ሲስተም እንታይ እዩ፣ እንታይ እዩ ከጠቕመና፣ ብምንታይ ምንታይ መልክዕ ኸ ክንሪኦ ዝብል ኣብ ናይ ሎማዓንቲ ትምህርትና ክንሪኦ ኢና። ብፅሞና ንከታተል። ስለዚ ክሊር እዚኦም። ስለዚ ኣብዚኣ ኖት ጄኤስ ሓደ መጀመርያ ቀዳማይ ስራሕና ሎካል ሞጁል ክሬት ዝገብር ኣለኹ። ስለዚ ዝኾነ ኔም ኦፍ ፋይል ክሬት ክገብር ኣለኹ ማለት እዩ። circle.js እዩ። ምክንያቱ ኤሪያ ኦፍ ሰርክል እየ ካልኩሌት ክገብር ኣለኹ። ሶ ሌትስ ሰርክል። ስለዚ ሰርክል መጀመርያ ቀዳማይ ስርሐይ ኔም ኦፍ ዘ ፋይል ክሬት ገይረ ኣለኹ። ስለዚ ዲፋይን ኮድ፣ እዛ ክትሰርሕ ዝደለየት ኮድስ ዲፋይን ገይረ ኣለኹ። እዚ ኤሪያ ኦፍ ሰርክል እያ ዲፋይን ገይረ። ኤሪያ ኦፍ ሰርክል ማለት ከመይ ገይሩ ዲፋይን ዝግበር? ኤሪያ ኦፍ ሰርክል ኢዝ ኢኳልስ ቱ ያው ፓይ፣ which is pi፣ ያው ኣይ ቲንክ ፓይ ታይምስ ሬዲያስ እዩ። እዚ ፓይ ግን እቲ ሞጁል እዩ። ስለዚ ካብ ማትስ ኢና ሞጁል ኢና ክነምፅኦ። ስለዚ ኮንስት ያው ሰርክል ኤሪያ ማዕረ እዩ። ዲፋይን ይገብር ኣለኹ ሰርክል ኤሪያ፣ which is እንታይ ዝጥቀም? ኣሮ ፋንክሽን፣ ዲፋይን ፋንክሽን ዝጥቀም፣ ኣሮ ፋንክሽን ዝጥቀም። ስለዚ እቲ ዓይነት ፓራሜትር ዘለዎ ሰርክል ኤሪያ ሰርክል ንምድላይ ሬዲያስ እዩ። ስለዚ ሬዲያስ ክብል እየ ማለት እዩ። እዚ ኣሮ ፋንክሽን ዲፋይን፣ ስለዚ እንታይ ሪተርን ዝገብረለይ? እዚ ፋንክሽን ሰርክል ኤሪያ ዝብል ፋንክሽን እዚ እንታይ እዩ ዝመልሰለይ ዝብልስ እንታይ እዩ ሪተርን ዝገብረለይ? ኤሪያ ማለት እዩ። ሪተርን ኤሪያ፣ ኤሪያ ከዓ ማትስ ፓይ ታይምስ ኣር ስኩዌር እንዲ፣ ሶ ማትስ ዶት ፓይ ታይምስ ሬዲያስ ማለት እዩ። ስለዚ ኦልሬዲ እንታይ ገይረና ሕዚ? ፋንክሽን ዲፋይን ገይረና ማለት እዩ። እዛ ሞጁል እዚኣ ትኾን ኤሪያ ኦፍ ሰርክል ካልኩሌት መገር ፋንክሽን ዲፋይን ገይረ ኣለኹ። ስለዚ ኣብ ካሊእ ሞጁል ክትጥቀመላ እዚ ኤክስፖርት ንገረልና ሲምፕሊ ማለት እዩ። እዚ ኤክስፖርት ክገብር ከለኹ እንታይ ብምንታይ ንጥቀም? ሞጁል ዶት ኤክስፖርት ማይ ኦብጀክት ንጥቀም። ስለዚ ሞጁል ይብል እሞ ዶት ኤክስፖርትስ ማዕረ እንታይ እታ ኔም ኦፍ ዘ ፋንክሽን ማለት እታ ኤክስፖርት ንገብራ ፋንክሽን ሰርክል ኤሪያ ማለት እዩ። ስለዚ እንታይ ገይረና ሕዚ? እዛ ፋንክሽን ዲፋይን ገይረ ኣለኹ። ኣብ ካሊእ ሞጁል ክጥቀመላ ኤክስፖርት ገይረ ኣለኹ። ስለዚ circle.js ሓደ ሞጁል እዩ ማለት እዩ። ማለት ዲፋይን ገይረና ኤክስፖርት ገይረና። ስለዚ ኣብ ካሊእ ሞጁል app.js ዝበሃል ካሊእ ሞጁል ክሬት ገይረ ኣለኹ። ስለዚ እዛ ሰርክል ኩሉ ግዜ ሪዩዝ ክገብራ የግድን ማለት እዩ። ስለዚ ሃመይ ገይረ ክሬት ክገብር ገይረ ነይረ፣ ከዚ ሃመይ ገይረ ክጥቀመላ እዚኣ? እዚ ክጥቀመላ ተኾይነ ሪኳየር ፋንክሽን ኦር ኢምፖርት ክገብራ ኣለኹ፣ ሎድ ክገብራ ኣለኹ። ሎድ ክገብሮ ተኾይነ ብሪኳየር ፋንክሽን ሎድ ክገብሮ ኣለኹ። እዚ ኮንስት ሰርክል፣ ኤሪያ ኦፍ ሰርክል ማለት እዩ። ሰርክል፣ ሲምፕሊ ሰርክል። ስለዚ ሪኳየር ኩሉ ግዜ ኣብዚ ሪኳየር ኣብ ፓራሜትር እንታይ እዩ? ኖት ጄኤስ ሰርች ክገብር ተሎ ያው ኢምፖርት ሪኳየር ኩሉ ግዜ ኢምፖርት ሎድ መግበሪ ፋይል መግበሪ፣ ሎድ ሞጁል ሎድ መግበሪ። ስለዚ ሎካል ሞጁል ምዃኑ ክንነግረና ኣብዚ ሎካል ሞጁል ማለት ኣብዛ ከረንት ፋይል ዘለናያ ሲምፕሊ ዘ ከረንት ፋይል ፓዝ ዘለና እያ ምዃኑ ዶት ስላሽ ኢልና እያ ክንጅምር። ስለዚ ሰርክል ብል ኮር ሞጁል ምክንያቱ እዞም ኮር ሞጁል ያው ሰርድ ፓርቲ ሞጁል ዳይሬክትሊ ካብዚ ኖድ ሞጁል ይሰርች ማለት እዩ። ካብዚ ኮር ሞጁል ተኾይኖም ብሓዚ ባይ ዲፎልት ኖድ ሞጁልስ ሪኳየር ፋንክሽን ክረክብ ተሎ እንድሕር ዶት ስላሽ ዘየለ ኮይኑ ኮር ሞጁል እዩ ዝሓስቦ ማለት እዩ። ኮር ሞጁል እንድሕር ስኢንዎ ከዓ ሰርድ ፓርቲ ሞጁል እዩ ዝሓስቦ። እዚ ባይ ብቅደም ሰዓብ ፕራዮሪቲ። ስለዚ ዶት ስላሽ ተልዎ ግን ሎካል ሞጁል ስለኾነ ኣብዛ ሎካል ናትና ሪላቲቭ ፓዝ እዩ ሰርች ዝገብረልና ማለት እዩ። እዚ ኦልሬዲ ኢምፖርት ገይርና ኢና ማለት እዩ። ስለዚ ኢምፖርት ገይርና ኣለኹ ኤኒ ኣብዛ ዲክለር ኣብዛ ሰርክል ዲፋይን ቫሪያብል ይኹን ፋንክሽን ይኹን ኣክሰስ ክገብሮ ይኽእል እየ ማለት እዩ። እዚ ሌትስ ኮንስት ሬዲያስ ቫልዩ ነቕምጠሉ እሞ ሬዲያስ ማዕረ እዩ 5 ኢለ። ሶ ያው ኮንስት ስለዚ ኮል ንገብረሉ እዚ ኤሪያ፣ እዚ ኤሪያ ማዕረ እዩ ተገረመ ያው ሰርክል ኣር ማለት እዩ። እዚ ኦልሬዲ ኮንሶል እዚ ዲስፕሌይ ክገብሮ ኣለኹ ሎግ። ኩሉ ግዜ ዲስፕሌይ ክገብር ከለኹ መብዛሕትኡ ያው ባክቲክ ተጥቀም። ባክቲክ እንታይ እዩ? ስትሪንግ ምስ ኤክስፕሬሽንስ ኢምበድድ ንክገብረ ይጠቕመኒ ማለት እዩ። ባክቲክ ተገይረ፣ ባክቲክ ማለት ኣብዚ ናይ ኪቦርድና ናይ መጀመርያ ቁፅሪ 1 ክሳዕ 9 ዘሎ ኣልፋ ኑመሪክ ናይ መጀመርያ ትርከብ ማለት እዩ፣ ቅድሚ ቁፅሪ 1። ስለዚ the area of the circle is ኢምበድድ እንታይ ባክቲክ ጥቀም ኣለኹ? ብዶላር ሳይን ተጠቒመ ስትሪንግ ምስ ኤክስፕሬሽን ኢምበድድ ነው ንጥቀመሉ፣ ቴምፕሌት ማለት። ስለዚ እዛ ምልክት እዚኣ ንጥቀመላ እንታይ እዩ? Which is radius, the area of circle with radius r ማለት እዩ። R is equals to እንታይ ኢና እዚ ኤሪያ ማለት እዩ። ሲምፕሊ እዚ ዲፋይን ጌርና እንታይ እዩ? ኤሪያ ካልኩሌት ገይረ ኣለኹ ኤሪያ። ኦረዲ በቃ ዲፋይን ኦረዲ ኮል ገይረስ ተጠቒመ ኣለኹ ዝብል ኣሎ መጀመርያ ማለት እዩ። ስለዚ ካባይ ኤክስፔክት ዝግበር ግን እንታይ እዩ? እዛ ኮድ ራን፣ እዛ app.js ራን ክገብረልና ክሰርሕ ተኾይና ማለት እዩ። እዚ ኤኒ ጃቫስክሪፕት ፋይል ሃም ራን ገብር ኖድ ገይረ ኔም ኦፍ ዘ ፋይል ማለት እዩ። ኔም ኦፍ ዘ ሞጁል ኢንዳይሬክትሊ ሞጁል ስለ ወገነና ዝኾነ ይኹን ፋይል ሞጁል ትሪት ዝገብሮ ማለት እዩ። ስለዚ app.js ማለት እዩ። ኦኬ ብለና። So radius is not a function, so there is an error. ስለዚ ኣብዚ ብራኬት ስለገረቦ እዚኣ ትራባሕ ንገብራ ማለት እዩ። ኦኬ፣ ራዲየስ። So this has ራይት ኮነ። እዚ ኤሪያ ኦፍ ሰርክል እንታይ ኢልና? እዚ ኤሪያ ኦፍ ሰርክል እዚ 78። ስለዚ ኤኒ ቫልዩ ኦፍ r ምስ ኣምፅና እዚኣ ኮል ምግባር ክንሰርሕ ንኽእል ኢና ማለት እዩ። ሲምፕሊ ሎካል ሞጁል ከምዚኣ ክሬት ንገብር። እዚ ክሬት ክንብል ከለና እዛ ኮድና እዛ ፋይል ክሬት ገርና ፋይልና ዲፋይን ንገብር፣ ኤክስፖርት ንገብር። እዚ ክንጥቀሞ ተለና ከዓ ኢምፖርት ገርና ኤኒ ኦፕሬሽን ክንሰርሕ። እዚኣ ክቡራን ተኸታተልቲ ያው ኖድ JS ቱቶሪያል ሕዚ ቀፂለ ካልእ ኣዲሽናል ቻሌንጅ ክህበኩም ማለት እዩ። እዚ ኣዲሽናል እዛ ቻሌንጅ እንታይ እያ? ኦኬ፣ እዛ ቻሌንጅ challenge.js ማለት ነው። እዛ ቻሌንጅ እንታይ እያ? ሲምፕል ቢልድ ማለት ነው። ቢልድ ሲምፕል ካልኩሌተር እያ። ሲምፕል ካልኩሌተር ካልኩሌት መግበር ማለት እዩ። ሓደ እንታይ ክንገብር፣ ያው እንታይ ክንገብር ይኽእል እያ? ኦኬ። እዚ ሎካል ሞጁል እየ ክሬት ዝገብር። ስለዚ እንታይ ዓይነት ሎካል ሞጁል እየ ክሬት ዝገብር? መጀመርያ ክሬት ፋይል ማለት እዩ። ማለት ክሬት ሎካል ሞጁል ፋይል እየ። ያው ፋይል ኔም ክሬት ፋይል ኮልድ calculator .js፣ calculator.js ዝበሃል ፋይል ክሬት ይገብር እሞ which is ሞጁል ማለት እዩ። ስለዚ እዚ ሞጁል እንታይ ውሽጡ እንታይ ዝሓዘ እዩ? Define function፣ define function to add function add minus። ስለዚ እዚ ኣብ ውሽጢ እዛ መጀመርያ calculator.js ዝብል ፋይል ክሬት ገይርኩም ቀፂልና ያው ፋንክሽን ኣድ ዝገብር ፋንክሽን፣ ሳብትራክት ዝገብር ፋንክሽን፣ ማልቲፕላይ ዝገብር ፋንክሽን፣ ዲቫይድ ዝገብር ፋንክሽን ዲፋይን ንገብር ኢና ወይ ትገብሩ ኢኹም ማለት እዩ። ኦረዲ ሳልሳይ እንታይ ይገብር? ኦረዲ ዲፋይን ምስ ገበርኩ ኤክስፖርት ንገብሮ። እዞም ዲፋይን ንገብርዎ ኤክስፖርት ንገብሮ። ኦኬ። እዚ ዲፋይን ፋንክሽን ምስ ገበርኩ እዚ ሳልሳይ እንታይ ይገብር? ኤክስፖርት ገብሮ ማለት እዩ። Export the defined function፣ defined function፣ defined function። ስለዚ ራብዓይ እንታይ ይገብር? ኦረዲ ኤክስፖርት ገይረ ኣለኹ። ስለዚ load the file፣ load the file and use it ማለት እዩ። Use it ፋይል ገይረ ተጠቒመ በቃ እዞም ፋንክሽን ንጥቀመለን። ስለዚ ያው ንዝተወሰነ ደቂቃ ፖዝ ገይርኩም እዛ ቻሌንጅ እዚኣ ስርሕዋ ማለት እዩ። ያው ፓውዝ ገይርኩም ንሰርሖም ተስፋ ይገብር። ስለዚ ቀጥታ ናብታ ቻሌንጅ ንኸድ። ስለዚ ቀዳማይ እንታይ ንገብር ኣለኹ? ሎካል ሞጁል ክሬት ዝገብር ኣለኹ። ስለዚ calculator.js ዝበሃል ፋይል ክሬት ክገብር ኣለኒ ማለት እዩ። calculator.js ዝበሃል ክሬት ገይረ ኣለኹ። ስለዚ እዚ ካልኩሌተር እንታይ እዩ ይሰርሐለይ? ያው ፋንክሽን ኣዲሽን፣ ሰብትራክሽን፣ ማልቲፕሊኬሽን፣ ዲቪዥን ዝሰርሕ ያው ፋይል እዩ ማለት እዩ። ስለዚ add const add፣ add ምግባር እዩ። Which is most of the time by the function define ክገብር ከለኹ ኣሮ ፋንክሽን እየ ዝጥቀም most of the time። ስለዚ ኤኒ ፋንክሽን ዲፋይን ክትጥቀም ትኽእል እዮም፣ ግን ኣነ ኣሮ ፋንክሽን ዝጥቀም እየ። ስለዚ ፓራሜተር እንታይ ይጥቀም ኣብዚ ኣዲሽን? ስለዚ ክልተ እዩ፣ a እና b ዝበሃል ቫልዩ ክጥቀም ማለት እዩ። ስለዚ እና b ቫልዩ ክጥቀም ኣሎ። እንታይ እዩ ሪተርን ዝገብር ኣሎ ዝምለሶ ከዓ a plus b ማለት እዩ። Plus b ሲምፕል በቃ። ኣብዚ ሓደ const ያው ኣዲሽን ነገር ሳብትራክሽን ምግባር ከዓ፣ ሳብትራክሽን ምግባር ከዓ እንታይ ይጠቕመና? ፓራሜተር ክልተ ቫልዩ ፓራሜተር ይጥቀም እዩ። So ሪተርን ንገብሮ ከዓ a minus b ማለት እዩ። ሳልሳይ ታይፕ ኦፍ ፋንክሽን ዲፋይን ንገብሮ ኮንስት፣ ያው ኮንስት which is ማልቲፕሊኬሽን ማለት፣ ማልቲፕላይ ኦር ማልቲ ንብሎ። ማልቲ፣ ማልቲ እንታይ እዩ? ኦልሬዲ ዚሮን ቱ ፓራሜትር ይጥቀም። ሶ እንታይ ሪተርን ንገብር? ርብሒት ማለት እዩ። ሪተርን A ታይምስ B ማለት እዩ። እዚ ራብዓይ ከዓ ኮንስት ያው ዲቫይድ፣ ዲቪዥን ንገብሮ። ስለዚ እዚ እውን A where B is different from zero ማለት እዩ። ኣንዲፋይን ከም ዘለና። ስለዚ ኦኬ፣ ሪተርን A ኦቨር B ማለት እዩ። ኦኬ፣ ሶሪ፣ ሪተርን A ኦቨር B። ስለዚ ኣብዚ ሎካል ሞጁል እንታይ ገይረ ኣለኹ? መጀመርያ እዛ ፋንክሽን ዲፋይን ገይረ ኣለኹ። እዚ ድሕሪ ፋንክሽን ዲፋይን ምግባረይ እንታይ ፒስ ኦፍ ኮድ ዲፋይን ገይረ ኣለኹ፣ ፋይል ክሬት ገይረ ማለት እዩ። ስለዚ ካባይ ኤክስፔክት ክግበር እዚ ሞጁል እዚ፣ እዛ calculator.js እዚ ኣብ ካሊእ ሞጁል ክጥቀመላ እንዲ ኤክስፔክቴሽን እዩ። ምክንያቱ ሎካል ሞጁል ክሬት ክገብር ኣለኹ። እንታይ ገብረ? ኤክስፖርት ክገብር ኣለኒ ማለት። ስለዚ ሞጁል ዶት ኤክስፖርትስ ማዕረ እዩ እንታይ። ሕዚ ዓንቶ ሓንቲ ኢና ጥራሕ ኤክስፖርት ገርና ኢና። ኣብዚ ግን ኩለን ዲፋይን ዝገብራ ፋንክሽን ብ ኦብጀክት ኢና ተኣሲም ንገብረን ማለት። ስለዚ ኣድ ማዕረ እዩ ዘሰሚ ኦልሬዲ ኦብጀክት ምግባር እዩ። ኣድ ሳብ ተወሳኺ ያው ማልቲፕላይ ኣዝ ዌል ኣዝ ዲቫይድ ማለት እዩ። ስለዚ ኦልሬዲ ኣርባዕተ ሞጁል ኤክስፖርት ገይረ ኣለኹ። እንታይ ኢንዳይሬክትሊ እንታይ ማለት እዩ? እዛ ፋንክሽን እዚኣ ዲፋይን ገይረ ኣለኹ። ስለዚ ኣብ ካሊእ ኦብጀክት፣ ኣብ ካሊእ ሞጁልስ ክትጥቀመሉ ትኽእል ኢኻ። ኤክስፖርት ገይረ ኣለኹ ማለት እዩ። ስለዚ ኣብ app.js ዘ ሴም፣ ሲምፕሊ ዘ ሴም ኣብዚ ናይ ዓንቶ ሰርክል ነርን እንደምስሞ። ስለዚ ሪኳየር ኣብዚ ኢምፖርት ንገብር። ስለዚ ኮንስት ካልኩሌተር ንብሎ እሞ፣ ስለዚ ሪኳየር ክገብር ተለኹ ሪኳየር ሲምፕሊ ከምዚ ናይ ዓንቶ ዝነበረ ሎካል ሞጁል ምዃኑ ዶት ስላሽ ንገብሮ። ስለዚ እዛ ኔም ኦፍ ዘ ሞጁል ካልኩሌተር ሰርች ይገብር ኣለኹ። ኤቭሪቲንግ ኣብ ካልኩሌተር ሞጁል ዲፋይን ዝገብሮ ፋንክሽን ቫሪያብል ኣክሰስ ክገብሮ ይኽእል እየ። ስለዚ ያው ኦፕሬሽን ሲምፕል ካልኩሌተር እየ ክሰርሕ ኣለኹ። ስለዚ ኣዲሽን ኮንስት መጀመርያ ቫልዩ ኦፍ A እና B ዲፋይን ገይሩ ኮንስት A ማዕረ 20 ንብሎ፣ ኮንስት ቫልዩ ኦፍ B ከዓ ያው 10 ንብሎ። ስለዚ ያው ኩሉ ግዜ ኣዲሽን ገይሩ ኮንስት ያው ኣዲሽን ማዕረ እዩ። ኣዲሽን ገይሩ ተለኹ ግዴታ እዚ ኣድ ዝበሃል ኮል ፋንክሽን እያ ዝፅዋዕ። ስለዚ ካልኩሌተር ፋይል እያ እና ካልኩሌተር ዶት ያው ኣድ ማለት እዩ። እዚ ኣድ ገይረ ኣለኹ። እዚ ፓራሜተር ከዓ A እና B ማለት እዩ። ዲፋይን ገይረ እዚ ኮንስት ሳብስትራክሽን ከዓ ሳብስትራክሽን which is calculator ዶት ሳብ which is A እና B ፓራሜተር ይወስድለይ። እዚ ኮንስት which is እንታይ እቲ ሳልሳይ ማልቲፕሊኬሽን is equals to calculator ዶት ማልቲፕላይ ማልቲ which is A እና B ፓራሜተር ይወስድ። እዚ እውን እቲ ራብዓይ ኮንስት ዲቪዥን is equals to ያው ካልኩሌተር ዶት ዲቭ እዚ which is ያው A or A B ፓራሜተር ይወስድ። ስለዚ ኦልሬዲ ኮል ገይረ ኣለኹ ፋንክሽነይ። እዚ ፋይናል እንታይ ዲስፕሌይ ክገብረለይ ሪዛልት ዝተኸከለ ምዃኑ ማለት ዲስፕሌይ ክገብረለይ ያው ተኣስ ንገብሮ። ስለዚ ክሊር ንገብሮ እዚ። ስለዚ ኮንሶል መጀመርያ ኮንሶል ዶት ሎግ ኩሉ ግዜ ያው ኣብዚ ናይ ዓንቶ ባክቲክ ክጥቀም ኣለኒ፣ ምክንያቱ ምስ ስትሪንግ ምስ ኤክስፕሬሽን ኢምቤድ ክጥቀም ተኾይነ ማለት እዩ። ስለዚ ሳሜሽን ኦር A ኖ ሶ A ፕላስ ኤክስፕሬሽን ያው B ቫልዩ ኦፍ A 20 ይሕዝ፣ ቫልዩ ኦፍ B 10 እዩ ዝሕዛ ማለት እዩ። ማዕረ is equals to ኩሉ ግዜ ኦልሬዲ is equals to which is ኣዲሽን ማለት እዩ። ኣዲሽን ገይረ ኣለኹ። ያው ካልኣይ ኮንሶል ዶት ሎግ ባክቲክ A ማይነስ B ማዕረ እዩ። ስለዚ እንታይ ይገብር? ሳብስትራክሽን ኢምቤድድ ፕሌስ ሆልደር ተጠቂመ ያው ኢምቤድድ ክገብር ኣለኒ። ሳብስትራክሽን ሳልሳይ ዲስፕሌይ ንገብሮ ኮንሶል ዶት ሎግ ባክቲክ ፕሌስ ሆልደር A ታይምስ ፕሌስ ሆልደር B or B, where is B? B ማዕረ እዩ። ስለዚ ማልቲፕሊኬሽን ኣሎ። ስለዚ ማልቲፕሊኬሽን ማለት እዩ። ተራብዐይቲ እንታይ እያ? ኮንሶል ዶት ሎግ ባክቲክ። ኦኬ። ስለዚ ፕሌስ ሆልደር A ዲቪዥን ኦፍ ፕሌስ ሆልደር B which is equals to እንታይ ይገብር? Placeholder division ማለት እዩ። እዚ ኤቭሪቲንግ እንታይ ተጠቒመ ኣለኹ። ኦኬ። ዝተገረመ ኤክስፔክትድ ኣብዚ ክንገብረና እያ። ስለዚ እዚኣስ ኣብ እዛ ባክቲክስ ቅድሚ ክትገብር ኣለኒ ማለት እዩ። እዚ ኦኬ። እዚኣ ኦልሬዲ ኤቭሪቲንግ ኢዝ ፋይን። ስለዚ ቀጥታ ያው ራን ገብረላ እዛ ኣፕሊኬሽን፣ ምክንያቱ እዛ ሲምፕል ካልኩሌተር ኣብ calculator.js ዲፋይን ገይረያ፣ እዛ ኣዲሽን፣ ሳብትራክሽን፣ ማልቲፕል ዲቪዥን። ስለዚ ኤክስፖርት ገይረ ኣብ app.js እጥቀም ኣለኹ ማለት እዩ። ስለዚ እዛ app.js ራን ገብራ፣ ኣብ calculator.js ኣብ ዝኾነ ሞጁል ካሊእ እውን በቃ ኢምፖርት ላገርና ክንጥቀም ኢና። ስለዚ ዛት ኢዝ ሎካል ሞጁል። እዚ ራን ክገብሮ ተኾይነ እንታይ ይገብር? Node app.js እዚኣ ኦኬ ይገብር ኣለኹ ማለት እዩ። ሕዚ 20 ፕላስ 10 30። እዚ ማለት a ፕሌስ ሆልደር እዩ። እዛ ቫልዩ 20 እዩ ዝሕዝ፣ b ከዓ ቫልዩ 10 እዩ ዝሕዝ፣ 20 30 ምስ ኣድ ገይሩ ማለት እዩ። 20 ማይነስ 10፣ 20 ታይምስ 10 200፣ 20 ታይምስ 10 ያው ክልተ ማለት እዩ። So console.log we are done with local module። ስለዚ restart, we are done with local module። ስለዚ ሎካል ሞጁል፣ ስለዚ ዝሆል ሎካል ሞጁል እንታይ እዩ ዝስሩ ጥቕሚ ሎካል ሞጁል ሃመ ጌርና ክሬት ንገብር፣ ሃመ ጌርና ንጥቀመሉ፣ ያው እዚ ይመስል ማለት እዩ። ስለዚ ያው ሎካል ሞጁል ካብ ዘርእና ኮይኑ ሃመ ጌርና ላይ ሎካል ሞጁል እንታይ እዩ፣ ሃመ ጌርና ንጥቀመሉ፣ ሃመ ጌርና ከዓ ክሬት ንገብር፣ ሃመ ጌርና ንጥቀመሉ ካብ ዘርእና ቀፂሉ ዘሎ ሞጁል ከዓ እንታይ እዩ? ኮር ሞጁል ማለት እዩ። ስለዚ ኮር ሞጁል እንታይ እዩ? ባይ ዲፊኒሽን መጀመርያ ንርኢ እንታይ እዩ ኮር ሞጁል? ካብ ሎካል ሞጁል ከ እንታይ ዝፈልዮ እዩ? ኮር ሞጁል ማለት ኣስ ኔም ኢንዲኬት ኮር እዩ ናይ Node.js, which is built in ሞጁል ማለት ወይ ከዓ ሲስተም ሞጁል እዩ። ስለዚ ሲስተም ሞጁል እዩ፣ ኮር ሞጁል እዩ። ኮር ሞጁል ይበሃል። እንታይ ኢሉ ሓዘ እዩ? Contain a collection of functions and utility። እዚ ኮር ሞጁል ዝበሃል ሓደ ንዕዘብ ግበና ቢልት ኢን እዩ ወይ ሲስተም እዩ። Node.js ኢንስታል ክንገብሮ ተለና፣ ኣብዚ Node.js ኢንቫይሮንመንት ኣብዚ ኮንቴነር ኣሎ ኢንስታል ክንገብሮ ተለና ምስ ፕሪፓክድ ኮይኑ ዝመፀ ሞጁል እዩ። ስለዚ ብእውነት ሲስተም ሞጁል እዩ፣ ቢልት ኢን ሞጁል በቃ Node.js ኢንስታል ገርና ዝመፀ ቢልት ኢን ማለት እዩ። ስለዚ እዚ ሞጁል እዚ ያው ብዙሕ ፋንክሽናት ዝሓተ ኣብ ውሽጡ እዩ። ምክንያቱ ሞጁል እዩ። ሞጁል ማለት is a collection of class files፣ ብዙሓት ፋንክሽን ዝሓዘ እዩ። ስለዚ ለኣና ኢዝሊ ኦልሬዲ ኢዝሊ ክንጥቀም ኣፕሊኬሽንና ኢምፖርት ጌርና ኢዝሊ ንጥቀመሉ። ሲምፕሊ በቃ ዩዝ ኦፍ ሞጁልስ እያ። ፋንክሽን ኣፕሊኬሽንና ኦርጋናይዝድ ዝኾነ ስትራክቸር ዝኾነ ኮድ ክህልወና፣ ካብኡ ተወሳኺ ከዓ ኣፕሊኬሽንና ፋንክሽናል ዝኾነ በቃ ኢዝሊ ኣክሰሲብል ሞጁላር ዝኾነ ስኬላብል ዝኾነ ኣፕሊኬሽን ዲቨሎፕ ቢልድ ዝገብረና ሞጁል ማለት። ስለዚ Node.js እንታይ ቢልት ኢን ሞጁል ሒዙ መፅኡ። ኩሉ ካብ ኮር ካብ ኩሎካ ማለት ክሬት ክትገብሮ ባዕልኻ ኣይትኽእል፣ ዲፊካልት ብጣዕሚ ታይም ኮንሱመር ማለት። ስለዚ Node.js እንታይ ገይሮም ኮር ሞጁል ዝበሃል ቢልት ኢን ዝኾነ ሞጁል ወይ ከዓ ሲስተም ሞጁል ዝበሃሉ ምስ ባዕሉ ኢንስታል ክገብር ተለና ሲ ፕሪፓክድ ፓክድ ኮይኖም ዝመፁ። እዚ ካሊእ ኤኒ ኣዲሽናል ሰርድ ፓርቲ ኢንስታል ኣይንገብሮን፣ ባዕሎም በቃ Node.js ኢንስታል ክገብር ተለናስ ምስኡ ኢንስታል ኮይኖም ዝመፁ ብዙሓት ያው ሞጁላት ኣለዎ ማለት እዩ። ስለዚ ኤኒ ኣዲሽናል ሪኳየር ኣዲሽናል ፓኬጅ ኢንስታል ንገብረሉ ይኾነ። ካብኣቶም እንታይ እዩ? fs ሞጁል እዩ። ንኣብነት fs ሞጁል እንታይ እዩ? fs ሞጁል ሲ ኮር ሞጁል እዩ፣ ቢልት ኢን ሞጁል እዩ ወይ ከዓ ሲስተም ሞጁል እዩ ወይ ከዓ Node.js ኢንስታል ክንገብሮ ተለና ፕሪፓክድ ኮይኑ ዝመፀ ሞጁል እዩ ማለት። ስለዚ fs ሞጁል እንታይ ብዙሓት ኮሌክሽን ፋንክሽን እዩ፣ ብዙሓት ፋንክሽን ኣለዎ። ብዙሓት ስራሕ ዝሰርሕ ሓደ ሪድ ፋይል ክገብረልካ ይኽእል እዩ፣ ሓደ ፋንክሽን እዩ። ራይት ፋይል ክገብረ ሓደ ፋንክሽን እዩ። ሪኔም ፋንክሽን ኤቭሪቲንግ በቃ ዳይሬክተሪ ዲቴል ክሪኤት ተደሊኻ በቃ ብዙሕ ፋንክሽን ዝሓዘ እዩ fs ሞጁል። ስለዚ ብዙሓት ፋንክሽን ካብኣቶም ያው ቆንጢና ያው ዝቐፃሊ ቱቶሪያል ክንርኢ ኢና። ባይዘ fs ሞጁል ከታ ሲምፕል ቤዚክ fs ሞጁል ማለት እምበር ኩሉ ዝሆል ሞጁል ተኾይኑ ብዙሕ እንታይ ስም ኣድቫንስ የድሊ። ስለዚ ቀስ ብቀስ ላልና ካብ ቤዚክ ጀሚርና ያው ክንርኢ ኢና። ኮር ሞጁል ከመይ ጌርና ኢና ኦልሬዲ ኢምፖርት ጌርና ንጥቀመሉ ማለት እዩ። ምክንያቱ ክሬት ንገብሮ ጉዳይ ይኾን እዩ። ብዙሓት ኣብ ውሽጡስ ፋንክሽን ንኣና ዝጠቕሙና ንኣፕሊኬሽንና መሰረት ዝኾኑ ንኣፕሊኬሽንና ዝጠቕሙና ስኬላብል ዝኾኑ ኣፕሊኬሽን ቢልድ ንምግባር ሪዩዝ ንገብሮም ኮዳትስ ኣለዎ በቃ ሒዙ ዝመፅእ እዩ ማለት። ካልኣይ እንታይ ተወሳኺ ከዓ HTTP ሞጁል ኣለዎ። እዚ HTTP ሞጁል እውን ሰርቨር ሃም ገይሩ ብዌብ ሰርቨር ክሬት ይገብረና በቃ ቢልት ኢን እዩ። Node.js ፕሪፓክድ እዩ። እዚ እውን በቃ ኮር እዩ፣ ኮር ሞጁል እዩ፣ ሲስተም ሞጁል እዩ፣ ቢልት ኢን ሞጁል እዩ። ብዙሓት ፋንክሽን ዝሓዘ እዩ ማለት እዩ። Contain collection of functions and utility እዩ። ስለዚ Node.js ኢንስታል ክገብሮ ተለና ፕሪፓክድ ዝመፀ እዩ እዚ እውን HTTP ሞጁል ማለት እዩ። እዚ HTTP ሞጁል ኣዲሽናል ዝኾነ ኣዲሽናል ፓኬጅ ንደሊ እምበር ኦልሬዲ ዌብ ሰርቨር ክሬት ዝገብር ሰርቨር ሊስን ዝገብረሉ ፋንክሽናት ኣለዎ፣ ዩቲሊቲታት ማለት እዩ። ሰርቨር ሊስን ዝገብረሉ፣ ሪኩዌስት ኣክሰፕት ዝገብረሉ፣ ሰንድ ሪስፖንስ ዝገብረሉ፣ ፋንክሽናል ኣለዎ። ስለዚ HTTP ሞጁል፣ ስለዚ ቢፎር ኖድ JS ሰርቨር ክሬት ንገብር ኢና ኣብ ዝቐፅል ማለት እዩ። ስለዚ ኣነ ኣዲሽናል ከዓ ፓዝ ሞጁል፣ URL ሞጁል ኣሎ። ስለዚ ፓዝ ሞጁል OS እና ፋይል ፓዝ ኢዝሊ ኣክሰስ ምግባር ይጠቕመና። URL ሞጁል እውን ቤስት ፎር ራውቲንግ፣ ያው ራውቲንግ እዩ። ስለዚ ንእሽተይ ኮምፕሌክስ ክኾን ይኽእል እምበር ያው ካሊእ ኣዲሽናል ግን ካብ ኮር ሞጁል ከዓ ቤስት ኦልሬዲ ኮር ሞጁል ሃም ዘሎ ኮይኑ፣ ስለዚ ሞር ልሲ ሰርድ ፓርቲ ሞጁል ኣለዉ ድሕሪ ተጠቐምቲ ክሬት ተገበሩ ማለት እዩ። እዞም ሰርድ ፓርቲ ሞጁል ዝበሃሉ ከዓ እንታይ እዮም? ሳልሳይ ታይፕ ኦፍ ሞጁል እዮም። ስለዚ እዚ ሓደ እንታይ እዩ? ኣትስ ኔም ኢንዲኬት ሰርድ ፓርቲ ሞጁል ወይ ከዓ NPM ሞጁል ይበሃል። ምክንያቱ እዚ NPM ሞጁል ዝተባሃለሉ ኩሉ ግዜ ኢንስታል ክንገብሮ ተለና ካብ NPM ኢንተር ኢና ኢንስታል ንገብሮ። ኣብኡ ሰርች ገይርና፣ ምክንያቱ ብመን እዩ ዲቨሎፕ ዝገብሮ? እዚ ኖድ JS ኮሚኒቲ እዮም ዲቨሎፕ ዝገብሮ ወይ ከዓ ኣዘር ዲቨሎፐር እዮም ክሬት ዝገብርዎ። እዚ ንሕና ወይ እዚ ኣፕሊኬሽን ዲቨሎፐር ይኾን ክሬት ገይርዎ፣ ኣዘር ኮሚኒቲ፣ ኖድ JS ኮሚኒቲ እዮም ክሬት ገይሮሞ። ስለዚ ካብ ናይ ኤክስፔክት ንገብር ኦር ኢንስታል ኢና ክንገብሮ። ምክንያቱ ምስ ኖድ JS ኢና ንጥቀምና፣ ኖድ JS ኢንስታል ምስ ኖድ JS ኢንተግሬትድ ኦር ፕሪፓክድ ይኾን ሃም ቢልት ኢን። እንታይ ደኣ እዩ? ሰርድ ፓርቲ እዩ፣ ድሕሪ እዩ ክሬት ተገይርና ማለት እዩ። እዚ ካብ ናይ ኤክስፔክቴሽን ተን ኢንስታል ገይርና ሃመ ገይርና ንጠቐም፣ በቃ ሃው ቱ ዩዝ ጥራሕ ሲምፕሊ ማለት እዩ። ሃው ቱ ዩዝ ኣንደርስታንድ ገይርና ናብ ኣፕሊኬሽንና ኢንተግሬት ኢንክሉድ ገይርና ፋንክሽን ኦፍ ኣፕሊኬሽንና፣ ኣብ ስኬል ኦፍ ኣፕሊኬሽንና፣ ሞጁላር ኣፕሊኬሽንና ኢምፕሩቭ ንገብረሉ ማለት እዩ። ስለዚ እቲ በተር ዝኾነ ቤስት ዝኾነ ኣፕሊኬሽን ቢልድ ንገብር ተኾይንና እዞም ኮምባይኔሽን ኦፍ እዞም ሞጁላት እንድሕር ተጠቒምና ማለት እዩ። ንዓና ሎካል ሞጁል፣ ኮር ሞጁል እውን ተጠቒምና፣ ኣንድ ላይ ይኹን ሰርድ ፓርቲ ሞጁል እውን ተጠቒምና ማለት እዩ። እዚ ኢን ሲምፕል ተርም ሰርድ ፓርቲ ሞጁል እንታይ እዩ? ኔዘር ሎካል ኖር ቢልት ኢን ሞጁል ይኾን። ካብዚኦም ወፃኢ እንታይ ደኣ እዩ? ሰርድ ፓርቲ ብሓፂሩ። ከዓ ክሬትድ ባይ መን እዩ ክሬት ዝገብሮ? ኖድ JS ኮሚኒቲ ከዓ ኣዘር ዲቨሎፐራት እዮም ክሬት ዝገብሮ ማለት እዩ። ስለዚ ካብ ናይ ኤክስፐርት ገብሪ ፕሪፓክድ ዝኾነ ኣይኮነን። ፕሪፓክድ ወይ ምስ ኖድ JS ኢንስታል ክገብር ተለና እዚ ኢንቫይሮንመንትስ ፕሪፓክድ ኮይኖም ዝመፁ ይኾኑ። እንታይ ደኣ ዳሕራይ ኢንስታል ንገብሮም እዮም። ስለዚ ሪኳየርድ ኢንስታል ኣዲሽናል ፓኬጅ ማለት እዩ። ስለዚ ብዙሓት ሰርድ ፓርቲ ሞጁላት ኣለዉ እዮም። ካብኣቶም ግን ቀስ ብቀስ ንሪኦም ኤክስፕረስ JS ማለት እዩ። ኤክስፕረስ ሰርድ ፓርቲ ሞጁል እዩ። እዚ ብNPM ኢና ኢንስታል ንገብሮ ማለት እዩ። ዝኾነ ይኹን ሰርድ ፓርቲ ሞጁል ሞስት ኦፍ ዘ ታይም ባይ ዲፎልት ብNPM ኢና ኢንስታል ንገብሮ። ብያርን እውን ኢንስታል ምግባር ንኽእልና፣ ግን ኖድ ሞጁል ባይ ዲፎልት ፓኬጅ ማናጀሩ ኖድ NPM እዩ ማለት እዩ። ስለዚ ብNPM ኢንስታል ንገብሮ። ሃም ጌርና ኢና ኢንስታል ንገብሮ? ሲምፕሊ NPM ኢልና ኢንስታል ኢልና ኔም ኦፍ ዘ ሞጁል ማለት እዩ፣ ኔም ኦፍ ዘ ፓኬጅ። ስለዚ ብኡ ኢና ኢንስታል ንገብሮ። ሞንጎ ዝበሃል እውን ብዙሕ ያው ዳታቤዝና ምስ ኤክስፕረስስ ኮኔክት ንክገብረና ኦር ኢን ኦርደር ቱ ክሬት ስኬማ እና ሞዴል ክሬት ንገብረና። ባይ ዘ ወይ እዚ ቀፃሊ ንሪኦ ኢና ብደንቢ። ያው ኣብ ሰርድ ፓርቲ ሞጁል ያው ተወሳኺ እንታይ እዩ? ሲምፕሊ ጣዕም ዲፐንስ በቃ ሃም ገርና ሲምፕሊ ኢንስታል ንገብሮ እንዲ። ያው ካብቶም ቀፂልና ያው ሰርድ ፓርቲ ሞጁል እንጥቀመሎም ሓደ ያው ኤክስፕረስ ኣሎ። ኤክስፕረስ ሃም ገርና ኢንስታል ንገብሮ? NP ኢንስታል ኤክስፕረስ ማለት እዩ። ማንጎ DB ኣሎ። ማንጎ DB ዳታቤዝና እዩ። ተወሳኺ ማንጎ ዘሎ፣ ማንጎ DB ዳይሬክት ድራይቨር። ስለዚ እዚ ኢንስታል ኣገባብርኦም ቀጥታ ኩሉ ግዜ ብሓደ ግዜ ኢንስታል ንገብሮ ንኽእልና ኦር ብሕድሕዶም ኢንስታል ምግባር ንኽእል ኢና ማለት እዩ። ያው ካልኣይ ተወሰኽቲ ሞጁላት ንሪኦም ከዓ በዲፓርሰር ዝበሃል ሞጁል እውን ክንሪኦ ኢና። ዶት ኢንቪ ዝበሃሉ ሞጁላት ንሪኦ ኢና። ጀሰን ዌብ ቶከን ንሪኦ ኢና። ጀሰን ዌብ ቶከን ፎር ኣውተንቲኬሽን ኢና ንጥቀመሉ። ዶት ኢንቪ ከዓ መብዛሕትኡ ፎር ፓስዋርድ ኮንፊገር ንገብረሉ፣ ዶት ኮንፊግ ፋይል ስቶር ጌርናስ ኦልሬዲ ኢምፖርት ነገርና ንጥቀመሉ ዶት ኢንቪ ማለት እዩ። ቦዲ ፓርሰር ከዓ መብዛሕትኡ ጀሰን ፋይልና ኦብጀክት ክንጥቀመሉ ዝገብረና ፓኬጅ እዩ። ስለዚ ብዙሓት ፓኬጅ ኣለዉ፣ ዘርዚርካ ዝውድኦ ኣይኮነን፣ ግን ቀስ ብቀስ ያው ሕደ ሕደ ቀስ ብላበልና ንርኢ ኢና ማለት እዩ። ካልኣይ ተወሰኽቲ ከዓ EJS ዝበሃል ቴምፕሌቲንግ፣ ኣብ ኖድ JS ብዙሓት ኤክስፕረስ ማለት ብዙሓት ቴምፕሌቲንግ ኣለዎ። ፓግ EJS ዝበሃሉ። ስለዚ EJS ያው መብዝሒ ንጥቀመሉ ኢና ቴምፕሌት እዩ። ቢክሪፕት ከዓ መብዛሕትኡ ኣብ ጃቫ ኣብ ኖድ JS ሞንጎ DBስ ፋይልና ኦር ዳታ ፓስዋርድናስ ፕሌን ቴክስት ክኾን የብሉን። ስለዚ ምክንያቱ ዝኾነ ሰብ ኣትዩስ ዳታቤዝ እንድሕር ኣክሰስ ገይሩ ኮይኑስ ሳይፈር ቴክስት እንድሕር ይኾነ ወይ ከዓ እንድሕር ኢንክሪፕት ዘይኮነ፣ ስለዚ ብኣፕሊኬሽን ኣትዩ ዩዘር ኔም ኣትዩስ ኣክሰስ ክገብረና ይኽእል እዩ። ኦር ክሰደና ይኽእል እዩ። ስለዚ ፓስዋርድ መብዛሕትኡ ፎር ፓስዋርድ ኢንክሪፕሽን ቢክሪፕት ንጥቀም ማለት እዩ። እዚ ብዙሓት ሞጁል እዮም እዚኦም፣ ቀስ ብቀስ ንሪኦም። ያው ጄላውዴት ሲምፕሊ ጀስት ዌብ ቶከን ማለት እዩ፣ ፎር ሪፒቲሽን እምበር ኮረስ፣ ማልተር፣ ሞርጋን ንጥቀም ኢና። እዚ ካልኣይ ከዓ ያው ተወሳኺ እንታይ እዩ? እዚ ግሎባል ፓኬጅ ኣብዚ ኖድሞን ኣሎ። እዚ ኖድሞን መብዛሕትኡ ከዛ ቅድመ እዚ ሰርቨርና ስታርት ምግባር ሲ ሕድሕድ ግዜ፣ ኩሉ ግዜ ኖድ ኢልና ኔም ኦፍ ዘ ሞጁል ኢና ነርና። ኣብዚ ግን ኖድሞን እንድሕር ኢንስታል ገርና ግን ኩሉ ግዜ ፋይል ቼንጅ ምስ ገርና ቁፅሪ ኣውቶማቲክ ሰርቭ ይገብረና ማለት እዩ። እዚ ብዙሓት ሰርድ ፓርቲ ሞጁል ንሪኦ፣ ቀስ ብቀስ ያው ሕድሕድ ንሪኦ ኢና ማለት እዩ። ንናይ ሎማዓንቲ ፕሮግራምና ያው እዚ ይመስል። ስለዚ ኣብዚ ቪድዮና ሓድሽ ቪድዮ ኣብ እንለቀሉ ቀልጢፉ ንክበፅሖም ላይክ ይግበሩ። ሓደሽቲ ዝኾኑ ከዓ ያው ተመልከትና ከዓ ዓማዊል ንኾኑ ሳብስክራይብ ይገብሩ። መሓዝትና ኣዕርክትና ንክጠቕመሉ ከዓ ሸር ምግባር ኣይንረስዕ። ሃናፃይ ዝኾነ ርእይቶኹም ወይ ዝኾነ ይኹን ሕቶ ተልዩኩም ከዓ ወይ ብቪድዮ ንምልስ ኢና ወይ ኣብ ኮመንት ሴክሽን ንምልስ ኢና። ስለዚ ኣብ ኮመንት ሴክሽን ምግዳፍ ኣይትረስዑ። ቴንክ ዩ።